በስመ አብ ወወልድ ወመንፈስ ቅዱስ አሐዱ አምላክ። ካብዚ ቀፂልና ናይ መዝሙር ናይ ስብከት ክነቅርበልኩም ኢና። ሃሌሉያ ሃሌሉያ ወልዶ መድህነ ንሰብክ ዘእምቅድመ ዓለም ሃሎ ወልዶ መድህነ ንሰብክ አክሊለ ሰማዕት ሰያሜ ካህናት ወተስፋ መነኮሳት ወልዶ መድህነ ንሰብክ ወልዶ መድህነ ንሰብክ ምልጣን ዘእምቅድመ ዓለም ሃሎ ወልዶ መድህነ ንሰብክ አክሊለ ሰማዕት ሰያሜ ካህናት ወተስፋ መነኮሳት ወልዶ መድህነ ንሰብክ ወልዶ መድህነ ንሰብክ ወልዶ መድህነ ንሰብክ አራራት ሃሌሉያ ዘተነግረ በሕገ ኦሪት ምጽአቶ ሰበኩ ነቢያት እግዚአ ለሰንበት ዘይዜንዋ ለጽዮን ቃለ ትፍስሕት በነቢያት ተሰብከ ነቢያት ሰበክዎ ሰማዕተ ኮንዎ ቀኑ እዴከ ለወላዲ ይብልዎ ነቢያት ሰበክዎ ሰማዕተ ኮንዎ ብሕጊ ኦሪት ዝተነግረሉ ነቢያት ከም ዝመጽእ ዝተዛረብሉ ናይ ሰንበት ጎይታ ንጽዮን ቃል ሓጎስ ዛረባ ንሱ ብነቢያት ተሰበኸ። ነቢያት ሰበኽዎ መሰኻኽር እውን ኮንሉ ንአብ ደሞ እድካ ለአኸልና በልዎ። ካብዚ ቀፂልና ኣብዚ ተመስረተ ትምህርቲ ክነቅርበልኩም ኢና። ናይ ትምህርቲ ርእስና ገይረ ዝመረፅክዎ ፈኑ እድየከ እምአርያም ዝብል እዩ። ካብ ሰማይ ኢድካ ለአኽ እዚ ቃል እዚ ዝርከበሉ መዝሙር 143 እዩ። ብቅንፍ 144 ምዃኑ እዩ። ኣብ ግዜ ቅዳሴ ዲያቆን ዝሰብኮ እዩ። ከምዚ ይብል
ካብ ሰማይ ኢድካ ለኣኽ ካብቲ ብዙሕ ማይ ኣድሕነኒ ካብቶም ደቂ ተባዕዲ እእዳው እውን ኣድሕነኒ ይብል ሰንበት እዚ ካብ 7 ስብከት ዝበሃል ካብ 7 እስካብ 13 ካብ 13 ይሓልፍን ካብ 10 ካብ 7 እውን ይወርድን ኣብ ዘመዓልታት ዝውዕል ሰንበት እዩ ስብከት ይበሃል ጠቅላላ ነቢያት ስለ ትኽመጽእ ዘሎ መሲሕ ዝተዛረብዎ ብምሳሌኦም ዝረአይዎ ብራእይ ዝረአይዎ ብሕልሚ ዝረአይዎ ጠቅላላ ዝዝንተወሉ ሰሙን እዩ ቅጽለ ቢሉ ከዓ ቀጻሊ ሰንበት ከዓ ብርሃን ዝብል ይብልዎ ቅጽለ ቢሉ ኖላዊ ወይ ጉሕያዋይ ጓሳ እናበሉ ካብ መጨረሻ ናብ ልደት ምንታን ከብጽሕ ስለዚ ቲ ብነቢያት ሕያዋይ ጓሳት ተባሃለት ብርሃን ተባሃለት ነቢያት ኩሎም መሲሕ እናበሉ ተዛረብሉ ወይ ደሞ ከም ዝመጽእ ተዛረብሉ ነቢያት ንሱ ተወለደ ንምባል እዩ ምክንያቱ ናብ ቤተ ክርስቲያን ከመይ ገይሮም ነዞም ብሄራውያን ናይ ሃገርና ብሄራውያን ሊቃውንት በተለይ ቅዱስ ያሬድ ከመይ ገይሩ አሰናሲሉ ከከም ዘመኑ አሳኺዩ አቅሪብዎ ስለዚ ንዚኢና እውን ኢድካ ካብ ሰማይ ለኣኽ ካብቲ ብዙሕ ማይ ኣድሕነኒ ካብቲ እዳው ደቂ ተባዕዲ ካብ እዳው ደቂ ባዕዲ እውን ኣድሕነኒ ይብል እግዚአብሔር መቸም ደቂ ሰባት ሰብ ዝበሃል ፍጡር በኃጢአት ካብ ዝወደቀ ምስ ወደቀ እግዚአብሔር ስቂሉ ብዘይ ተስፋ ኣይሓደጎን ኳዳስ እግዚአብሔር ቅድሚ መርገሙ ስበድ እንትበደለኛ ሰብ ቅድሚ መርገሙ ሲ ታይሃቦ ተስፋ ካውን ደሓር ዝግቦ ናይቲ ዝባኃጢአቱ መርገም ወይ ደሞ ዝግቦ ከዓ ቅጽዓት ከዓ ድሕሪ ተሓስተል ተስፋ ምክንያቱ ተስፋ ታይ ዝብል ተዋሂብዎ ኣብ ማእኸልካን ኣብ ማእኸል ታሰበይትን ኣብ ማእኸል ዘርኻን ኣብ ማእኸል ዘርአን ባእሲ ዘላለማዊ ባእሲ ክገብር እየ ይብል ስለዚ ንስኻ ነተዓራዊት ክረግም እንተሎ እዩ ንስኻ ርእስ እግሮም ክትሰብእ ሰኾኖም ክትቅጥቅጥ ኢኻ ክትነክስ ኢኻ ሳትም ድማ ርእስኻ ቅጥቅጡ እዮም ቅጥቅጡ እዩ ትዘርኢ እዩ ኩሎም ኣይኮን ትዘርኢ እዩ ዘርእታ ሰበይቲ ተባሃለ እዩ ስለዚ ድሕሪ እዩ ንኣዳም ከምዚ ኣብ ሔዋን ይኹን መርገም ተመሓለፈ ተስፋ እዚ ምስ ሃብኦም እዩ ምክንያቱ ብዘይ ተስፋ መርገም ተዘቅድም ነይሩ ተስፋ ቆሪጾም ጭራሽ ንእግዚአብሔር እውን ምክንያቱ ብዘይ ተስፋ ስለ ዝኾኑ ተስፋ ተዝቆርጹ ነይሮም ህይወቶም ትርጉም ዘይብሉ ምዃኑ ተዝቆርጹ ነይሮም ምክንያቱ ዝናይ ወዲ ሰብ ከይዱ እውን ናብዚ ኩሉ ከይበጽሑ እሳቶም ብሞት ብድንጋጸ ዝእለይሉ እውን ነይሩ ይኸውን ስለዚ መጀመርያ ተስፋ ይድሓር ረጊምዎም እና ደቂ ሰባት እውን ከምኡ ኢና ክንገብር ዘለና ነቲ ቅጽዓት ዝግብኦን ትበደለኛ ዝግብኦ ሰብ መጀመርያ ተስፋ ሂብና ዘልምልም ተስፋ ሂብና ካውን ደሓር ዝግብኦ መውጻእቲ ስለዚ እግዚአብሔር ነዚ ተስፋ እዚ ስለ ሰምዑ ደቂ አዳም ዝኾኑ ነቢያት ነዚ ተስፋ እዚ መዓዝ ኣዩ መኽመጽእ ነቲ ኢድካ እንደለኣኸልና ነቲ ምድሓንካ ነቲ መድሓኒት ዝኾነሉ ወድኻ ለኣኸልና እናበልዎ ጸኒሖም ምክንያቱ ኢድ ዝብልዎ ዘለው ስቂሉ ኢድ ማለት እግዚአብሔር ወልድ መጽሓፍቲ ኢዱ የማኑ ቅልጽሙ ናይ ኣብ ቅልጽም ናይ ኣብ ኃይሊ ይብልዎ ናይ እግዚአብሔር ጥበብ ይብልዎ ንእግዚአብሔር ወልድ ለዚ ካብ ሰማይ ኢድካ ለኣኽ ማለት ንትወዱ እዩ እግዚአብሔር ምክንያቱ እግዚአብሔር ወልድ ናይ ኣብ ኢዱ የማኑ መዝራእቱ ቅልጽሙ ክበሃል እንከሎ ብሰለስተ ምክንያት ተናዓሰ ክልተ ሰለስተ ዝኾኑ ነገራት ምልክታት ለምሳሌ ኢድ ካብ አካል እንተይ ተፈለየ እንታይ ይገብር ዝኾነ ነገር يرحق ويقرب يسحب ويدربي
እግዚአብሔር ወልድ ግን ካብ ኣብ ከይተፈለየ ንደቂ ሰባት ናብዚ ምድሪ እዚ መፅዩ ንደቂ ሰባት ናብ እግዚአብሔር አቅሪብዎም ንሰይጣን ድማ አርሕቅዎ እዩ ቀፂሉ ኢድ ካብ ኣካል ካብቲ ካልኦት ኣካል ተይተፈለየ ንዝወደቀ የልዕል ከምዚ ድማ እግዚአብሔር ወልድ ድማ ካብ ናይ ኣብ ሓደ ዘለዎ ሓድነት ከይተፈለየ ንዝወደቀን ወዲ ሰብ አልዕል እዩ ስለዚ بزين خمس أمثلا إيد يمان يبلوه ناي እግዚአብሔር ኃይሊ يبلوه خنياتو ناي እግዚአብሔር ኣብ ኃይሊ ناي እግዚአብሔር መንፈስ ቅዱስ ኃይሊ ዝተገለጸ እግዚአብሔር ወልድ እዩ ንሱ መጽዩ ናይ ደቂ ሰባት ማእሰር ፈቲሑ ደቂ ሰባት ተኣሰርሉ ሞትን መቃብርን ስዒሩ ዝወፀ ስለዝኾነ ብዙ ድማ እግዚአብሔር ዝተገለጸ እግዚአብሔር ኣብ ኃይል እግዚአብሔር ስለዝገለጸ ናይ እግዚአብሔር ኃይሊ ናይ ኣብ ኃይሊ ይብልዎ ንዝእዮም በዓል ነቢያት ብተፈላለየ ነገር እናተዛረቡ ልመጽዮም ኢሳይያስ ድንግል ክትጸንስ እያ ወዲ እውን ክትወልድ እያ እናበለ መጽዩ ኢሉ ትንቢት ተናገሩ ቅድሚ እግዚአብሔር ንአብርሃም ከዛርበው ከለውን ብዘርእኻ ኩሎም ነገዳት ምድሪ ነገድ አሕዛብ ክባረኹ እዮም ኩልተሎ खाली ዘርኢ ነርዎ ተይኮነስ ብትዘርኢ ዝበሃል ዘሎ ብክርስቶስ ከም ዝባረኹ እዩ ካሊ ተስፋ ዘይብላ ዓለም ተስፋ ኮይኑ ዝመፀ ኢየሱስ ክርስቶስ ጥራሕ እዩ ስለዚ ነቢያት ንዝእዮም ይሰብኩ ነይሮም በተፈላለየ ብትንቢታት ገሊጾም እዮም ምሳሌ ኢሳይያስ ኣብ 63 ዘሎ ካብ ኤዶምያስ ዝወፀ ሓርበኛ እናበለ ቀይሕ ክዳን ዝተኸደነ ስለዚ ቅጽል አቢሉ እዚ መን እዩ እናበለ እዚ ሓትትሞ እዚ ማት ምንታን ስለ ሓቂ ዝማጎት ንምድሓና ጉን ዝፈርድ ንሱ አምላኽና እዩ ይብል ለዚ ዝመድሕን እዚ ታራ ሰብ ከም ዘይኮነ ወይ ደሞ ታራ ከም ነገስታት ይኾነስ አምላኽ ምዃኑ ጉን እዩ ኢሳይያስ ይዛረብ ነይሩ ህፃን ተወሊዱልና ወልድ ተዋሂቡና ንሱ ሓያል መካር ናይ ዘለዓለም አምቦ ናይ ሓለቃ ሰላም አምላኽ ሓያል አምላኽ እዩ ኢሉ አምላኽ ምዃኑ እውን ገሊጹ ነይሩ ብትንቢት ዳንኤል ዘአምላኽ ዝተባሃለስ ዝተባሃል ዘሎ ሰብ እውን ምዃኑ ንትወዲ ሰብ ናፍቲ ብዘመናት ሸምገለ አምጽዎ ንትወዲ ሰብ ንትወዲ ሰብ ድማ መንበር ዙፋን ተዋሃቦ መንግስቱ እውን ዘይውዳ እዩ ኢሉ ፍጹም አምላኽ ፍጹም ሰብ ምዃኑ ገለጸ እምበር ዝሰንበት እዚኣቶምን ዘም ከምዚ ዝኣምሰሉ ትንቢታት ዝንተውሉ እዩ እዚ ጥራሕ ኣይኮነን ብምሳሌ እውን ተወሲድና አሮን ናይ አሮን በትሪ ብዘይ ማይ ከየስተይዋ ከይተኸልዋ ባዕላ 12 በኹረ ለሚን አፍርያ ነይራ ስለዚ ንዚ መሲሑ እዚ እውን ቅድስት ድንግል ማርያም ብዘይ ናይ ወዲ ዘርኢ ንዚ መሲሕ እዚ ጸኒሳ ከም ትወልድ ዘመላኽት እዩ ነይሩ ስለዚ እዚኣቶምን ዘም ከምዚ ዝኣምሰሉን እዮም ዝዝከርሉ ዘም ከምዚ ዝመሰሉ ንባባት እዮም ዝብል ንዚ እውን እዩ ኣብቲ ቅዳሴ ተመስማጉን ብኢድ ነቲ ኢድካ ካብ ሰማይ ለኣኽ ካብቲ ብዙሕ ማይ እውን ድሕነኒ ብዙሕ ማይ ማለት ናይ ኃጢአት ረግረግ ናይ ኃጢአት ባሕሪ እዩ ኢድካ ለኣኸለይ ዝበሃል ዘሎ እግዚአብሔር ወልድ ለኣኸልና ወድኻ ለኣኮ እዩ ንሱም እንታን ካብ ዝወደቕናሉ ረግረግ ምንታን ከውፀና ካብ እዳውቶም ደቂ ባዕዲ እዚ ከዓ ካብ ኣጋንንቲ ካብ ናይ ኣጋንንቲ ስልጣን ከናግፈልና ምንታን ንሱ እንቲ ኢድካ ለኣኸልና ነቲ ሓያል ኢድ ነቲ ዘይሽነፍ ኢድ ነቲ ዘይሰዓር ቅልጽም ናይ እግዚአብሔር ቅልጥ ኮይኑ ተገለጸ እግዚአብሔር ወልድ ንዑ ለኣኸልና
عنده قدس يارد تايبله بنبيات بهجوي تزربلو نبيات بخمس مص سبخلو ناي سنمت غويتا نصيون قال حغوس زاب سرا قال بسرات زنغرا سو يبلمو نبيات سبخوس مسخاخرون كونلو نتبونا نغزيابير ابو دما يدكال اخلنا بلو يبل امزمور زبرنا يكون كم زيسبل نيرو نتمدحن زخونه ودو نسبخ نسخ قدم عالم زنبر ايو نسو ناي سمايتات اكليل نكاينات شيم ناي منكوسات تصفى زخونه ايو ناي ذاتهم طرح يكون ناي كل عالم تصفى زخونه ازيو السيو بروح غويتا توريد لكم الله تبحالو بروح غويتا مدحن كاب هاجر داويت تولد لكم الله خم تبحاله كاب زرع داويت تولد يسوع كريستوس بالسيو نعوينا نذكرلو نعوينا نحاسب زحسولو قدم مصو كم زمص نزن تولو إنا بدحري تملسنا ايو خمنا نتوي ازي كسعيل دي نيرو تتبحالو ايكونن مخالت تراسب ايكونن كم تمدحاب زلو تقالتي بمجمريا زنبره تقال እግዚአብሔር زنبره تبقال وعرسو እግዚአብሔር نبره كل بو خونه بجكو حدا ኳስ ተኾነ ነገር የለን ከም ተባሃለሉ كل بذا ዓለም ዚ بو ተፈጠረ هو ከም መጽሐፍ ዝብሎ በቃል እግዚአብሔር ሰማያት ጸንዑ ሰራዊቶም ኩሉውን በእስትንፋስ አፉ እዩ ይብል ስለዚህ እዚ ኢና ንዝክር لما انت ዝሕሰበሉ ወንጌል ግን ወንጌል እዚ መጀመሪያ ቃል ነበረ ዝባሃል ስለዚህ ካብ ማርያም ዝተወለደ ታራሰብ ከይኮነስ ናይ እግዚአብሔር ካብ አብ ብዘያዶ ዝተወለደ هو ናይ እግዚአብሔር አብ ቃል ካብ ማርያም ድማ ብዘያቦ ዝተወለደ هو بمدري አቦ ዘይብሉ በሰማይ ድማ አዶ ዘይብሉ ኢየሱስ ክርስቶስ እሱ ኢና نذكر سلنا سوينا سلنا سوينا نزار وردلنا نبي سلنا سيوم تزاريبهم ناي سنبت غويتا هو الذي نحناون ذي محسابته يكونس نابز كلنا مخنياتو ايد مالت تايذبل كاب ايد ابوي ذ منزع تنباقي كلنا باي كم صنيه كاب ايد ابوي كاز منزعن يلن كم زبل هو موت كي منزعنا حاتيات كي منزعنا عبز إرزي كن عقوبي قبع بجزينا عقوبي قبع بجزينا عقوبي قبع مغنياتهم متحفكم زي زبل نتنا بايز مصيب اي سدونيه نابدغونا يوصونيه يزبل هو هذا كريم كابي حقي هذا يبل املاك خلنا نابو بجزينا خلم عقوبي قبعنا اب ببهل ايهود حد نغير نيروم ناي محصنتا ختما ممعقبي ختما ناي عقبا ختما زبحال نيروم حدثل كيف لطه كي حسبه بغزياو باستدفافي بغزياو سمعتوا استدفافيو حدثل انتقتلو عمليطو نابذا ختما دي انت اتيو موت يبلون مغنياتو يموتن تمصلاتون اناو تاتيو بقى اخم يرخو يوم زفلطو እኳን ይሁን ደአምበር ሰብዚ ኾነይሊ ቀቲል ወንተ ተባይሉ ግን ካፍተ ናይ ምዕቆብ ከተማ ወፂና አቶም ናይ ምውሃብ ዕድል ኣሎ ንሕናውን ናይ ምዕቆባ ከተማና ንሱ እዩ ካብዛ ዓለም ዚ ንዕቆበሉ ካብ ሓጢያት ንዕቆበሉ ካብ ኩሉ ነገር ንዕቆበሉ ካብ ንፈርዖ መከራ ኩሉ ንዕቆበሉ ናይ ምሕፅንታ ናይ ዕቆባ ከተማና ንሱ እዩ ናይ ከምቲ አይሁዳዊ ትኽክ አይ ነገር ተጻሪዩ تمليس نتوم صلاتو زوهاب كوم نحنا نافت نبي يسكو تعقيمنا تمليسنا نصلاتنا اغانت عين وهابن سلذي بغزينا نابزنا من عقبه ختمانا زي كن عقوب يغبئنا درهو بغزيا تزي نابغدات زي سفيرا شلا خمز وسدا قلص يو نحنا ون كومينا بغزيو نابغزينا او كن عقوب يغبا خنياتو ناي عالم شلا سيطان كي وسدنا منتان مصحفتا يذبل صلايكم غانين زوح طدليو كم انبسا يغوازم አሎ ስለዝብል ስለዚህ حواتي ንዝቃል ዚ بحقي بلبونا كنستوعلو يغبا بلبونا كنستوعلو يغبا
ስለዚህ ንለማ አንቲ ብዛሓት ጻር ትምህርት እዚኣ بزي كفليكم يه وسبات لእግዚአብሔር